Shalom shalom ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም ከመይ ጸኒሕኩም ኣነ ሓውኹም ሰላሕ ዲኔ ሎም ድማ ዝበለጸ ቃል ንድበለጸ መዓልቲ ድብል ፕሮግራምና ክንቀፈል ኢና ሎም ንካፈሎ ቃል ኣብ ጊዜ መከራ መቐጻል ዝብል እዩ ሪኢኹም ብሩኻት ንክርስትና ካብ ካልእ እምነታት ካብ ካልእ ሃይማኖታት ኣዝዩ ዝፈልዮ እንታይ እንድሕር ኢልኩምኒ ክርስትና ናይ ንስሪ ህይወት እዩ ክርስትና ናይ ንስሪ ህይወት እዩ ንስሪ ብባህሪኡ ካብቶም ካልኦት ድበሩ ኣዕዋፍ ኣዝዩ ፍልይ ድበለ እዩ ካብቲ ሓደ ናይ ንስሪ ፍሉይነቱ ወይ ድማ ኳሊቲናቱ ኣብ ጊዜ ንፋስ ልዕሊ ንፋስ መውፅኡን ኣብ ጊዜ ንፋስ ንንፋስ ኢንጆይ ምግባሩን እዩ ካልኦት ንፋስ ክመጽእ ከሎ ይጭነቑ እዮም ንፋስ ክመጽእ ከሎ ንታሕቲ ወርዱ ንፋስ ክመጽእ ከሎ ክቕጽሉ ኣይኽእሉን እዮም ንስሪ ግን ካብቲ ሓደ ዝበለጸ ጊዜ ናቱ ኣብ ጊዜ ንፋስ እዩ ንስሪ ንንፋስ ይጭነቐሉ ዘይኮነስ የስተማቕሮን ይሕጐሰሉን እዩ እምበሺ ንስሪ ኣብ ጊዜ ንፋስ ብዙሕ ኣይደክምን እዩ ናይቲ ንፋስ ሓይሊ ተጠቂሙ ኖርማል ይድበርር ሪኢኹም ንስሪ ብሉጽነቱ ንፋስ ንንስሪ ዘይፃወተሉ ምዃኑ እዩ ንስሪ ግን ንንፋስ ይፃወተሉ እዩ ክርስቲያን ድማ ከምኡ ክኸውን ተጸዊዑ ኣብ ጊዜ ማዕበል ኣብ ጊዜ ፈተና ኣብ ጊዜ ንፋሳት ክንበኪ ክንጭነቕ ክንሓዝን ክንፈርሕ ክንሻቐል ፍቓድ ኣምላኽ ኣይኮነን ምኽንያቱ ክርስቲያናት ናይ ህይወት ንስርታት ኢኹም ንንፋስኩም ተጠቂምኩም ክትወፁ ንንፋስኩም ክትጫወትሉ ንንፋስኩም ክስሕቁሉ ንንፋስኩም ክትዛናግዕሉ ንንፋስኩም ሓይሊ ናይ እግዚኣብሔር ክትርኢሉ ደኣ እምበር ብጊዜ ንፋስ ጸላእ ክዕወተልኩም ብጊዜ ንፋስ ኣብ ሓዘን ክትኣትዉ ብጊዜ መከራ ብጊዜ ማዕበል በተን ጽልምት ምድበላ ተሓልፍዎን ናይ ህይወት ጎደና ንታሕቲ ክንወርድ ፍቓድ ኣምላኽ ኣይኮነን መጽሓፍ ክዛረብ ከሎ ኣብ ያዕቆብ ምዕራፍ 1 ጥቕሲ 2 ከም ዝብል ኣሕዋትየ በበይኑ ዝኾነ ፈተና እንተበጽሐኩም ንኹሉ ከም ሓጎስ ቁጸርዎ ንኹሉ ከም ሓጎስ ቁጸርዎ ሪኢኹም ብሩኻት ከምቲ ንስሪ ንፋስ ክመጽእ ከሎ ዝሕጎስ እንድጻወተሉን ክርስቲያናት ድማ ኣብ ህይወትኩም ማዕበል ክለዓል ከሎ ኣብ ህይወትኩም ንፋሳት ክለዓሉ ከለዉ ኣብ ህይወትኩም መከራታት ክመጽኩም ከሎ ሽዑ ተሓጎሱ በቲ መከራ ንምንታይ ተተባሃለ እቲ መከራ ስለ ደሐጉስ ኣይኮነን ነገር ግን ካብቲ መከራ ገለ ባህ ዘብል ቴስቲሞኒ ስለ ተውፅኡ ካብቲ መከራ ናይ ዓወት ምስክርነት ስለ ተውፅኡ ኣብቲ መከራ ኢድ ኣምላኽ ስለ ትርእዩ ጸጋ ኣምላኽ ስለ ትርእዩ በዚ ተሓጎሱ ኢየሱስ ጎይታ እዩ መጽሓፍ ክዛረብ ከሎ ኣብ ኢሳይያስ 43 ከምዚ ኢሉ ኣሎ ካብ ጥቕሲ 1 ደሎ ቃል ሕጂ ግና ኢሉ ኣታ ያዕቆብ እቲ ዝፈጠረካ ኣንታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል ተበጀካ እሞ ኣይትፍራሕ ብስምካ ጸዋዕኩኻ ንስኻ ናተይ ኢኻ ብማያት ምስ እትሓልፍ ምሳኻ ክኸውን ብውሕጅ ምስ እትሳገር ከዓ ኣይከጥሕለካን እዩ ብሓዊ ምስ እትኸይድ ኣይክትነድድን ኢኻ ሃልሃልታ እውን ኣይከህምኾካን እዩ ክርስትና እዚ ብሩኻት ብሓዊ ተሓልፍን ኢኻ ብሃልሃልታ ይተሓልፍን ኢኻ ብንፋስ ኣይተሓልፍን ኢኻ ዝብል ጽሑፍ የለን ነገር ግን ብንፋስ ኣይክትጠፍእን ኢኻ ብሓዊ ኣይክትነድድን ኢኻ ብሃልሃልታ ግን ኣይክትሃምኹን ኢኻ ዝብል ጽሑፍ እዩ ዘሎ እዚ ማለት ነብሲ ወከፍ ደረጃኦም እንዳቀየሩ ብዝተፈላለየ መልክዓት ንፋሳት ናብ ህይወትካስ ክመጹ እዮም ግን ኣይክዕወቱልካን እዮም ከተምልጥ ኢኻ ክትሓልፍ ኢኻ ክስዕሮም ኢኻ ክትሳገር ኢኻ ይድብል ዘሎ ስለዚ ናብ ህይወትኩም ንፋስ ምምጽኡ ኣይትርአዩ ነቲ መጺ ዘሎ ንፋስ ምስዓርኩም ረአዩ ብኡ ምውጻእኩም ምሕላፍኩም ምጥሓስኩም ረአዩ ምኽንያቱ ንያዕቆብ ከምኡ ኢልዎ ኣነ ምሳኻ ስለ ዝኾንኩ ኣብ ጊዜ ማያት ኣብ ጊዜ ማዕበል ኣብ ጊዜ ሓዊ ኣብ ጊዜ ሃልሃልታ ክትሓልፍ ኢኻ ደኣ እምበር ኣብኡ ኣይክትሃምኹን ኢኻ ኣብኡ ኣይክትጠፍእን ኢኻ ኢልዎ ክትሓልፍ ከለኻ ግን ምስክርነት ሒዝካ ክትሓልፍ ኢኻ ዓወት ሒዝካ ክትሓልፍ ኢኻ ክብሪ ሒዝካ ክትሓልፍ ኢኻ ሎሚ ኣብ ዝተፈላለየ ናይ ህይወት መከራ ክትህልዉ ትኽእሉ ኢኹም ገለ ብደቅኹም ገለ ብሓዳርኩም ገለ ብህይወትኩም ገለ ብጥዕናኹም ገለ ብኣገልግሎትኩም ገለ ብኢኮኖሚኹም ኮታስ ብዝተፈላለየ ናይ ህይወት መከራታት ምዕራፋት ተሓልፉ ትህልዉ ትኾኑ ኢኹም ግን ሎሚ ንዓኹም ሓደ ብስራት ኣለኒ እዚ ዘለኹምሞ መከራ ክትሓልፍዎ ክትስዕርዎ ክትጥሕስዎ ዳ ኢኹም እምበር ንዓኹም ግን ኣይክዕወተልኩምን እዩ ብኸመይ ናይ ጊዜ መከራ ጊዜ ነምልጥ ብኸመይ ኣብ ጊዜ መከራ ንቕድሚት ንወፅእ ብኸመይ ኣብ ጊዜ መከራ ንሓልፍ ኣብ ጊዜ መከራ ቀዳማይ ክትሓስብዎ ዘለኩም ኣምላኽ ምሳኹም ምህላው ኣምላኽ ኣባኹም ምህላው እመኑ ካልኣይ ኣብ ጊዜ መከራ ድማ
ዓወት ናትኩም ምዃኑ እመኑ። ሳልሳይ ኣብ ግዜ መከራ ድማ ነታ ፍጽምቲ ፍቕሪ ኣምላኽ ንህይወትኩም እመኑዋ። ራብዓይ ኣብ ግዜ መከራ ድማ እቲ ቅልስ ናይ እግዚኣብሔር ምዃኑ እመኑ። ሓሙሻይ ኣብ ግዜ መከራ ድማ ናይ ክርስቶስ ሰላምኩም ዓቅብዎ፣ ኣብኡ ድማ ተሓብኡ። እቲ ናይ መጨረሻ ኣብ ግዜ መከራ ድማ ኣብ ሓጎስ ኣምላኽ ተሓብኡን ሓጎስ ኣምላኽ ኣባኹም ዓቅብዎን። እዚ ንግዜ መከራ ከስዕረኩም እዩ፣ ንግዜ ንፋስ ከስዕረኩም እዩ፣ ንግዜ ፀበባ ከስዕረኩም እዩ። ሎሚ ደስ ዘብል መልእኽቲ ኣለኒ። ተሓልፈዎ ዘለኹም መከራ ምስክርነት ሒዝኩም ስለ ትወፅሉ ጌና ሕጂ ከይኮነ ከሎ ዓልሉ፣ ተሓጎሱ፣ ክብሪ ንኣምላኽ ሃቡ። ተዓወት ብርግፅ ናትኩም እዩ። ሻሎም